እዚ ትርእይዎ ዘለኹም ቅዱስ ቦታ ብቕርጹን ኣቃውምኡን ጽባቐኡን ልዕሊ 120 ዓመት ዘቑጸረ ዶ መስል? መንፈስ ቅዱስ ዝዓሰሎ ብመላእኽቲ ዝሕሎ ቤትና እኮ እዩ። እዋ፣ ዋላ ልዕሊኡ እንተበልካኸ? ንማርያም እቲ እኳ ክውሕዳ ኣይ ወላዲት ኣምላኽ እንድያ። እዚ ህንጻ እዚ ኣብ ዘበነ ጥልያን እዩ ተሃኒጹ። ጥልያን ቅድሚ ናብ ሃገርና ምእታዉ ታቦት ዘለዎ ኣዳራሽ ትርእይዎ ዘለኹም ኣብ ብርኽ ዝበለ ቦታ ብስፍሓቱ ምጥን ዝበለ ብንኣሽቱ ኣእማን ተነድቀ ንእሽተይ ናይ ማርያም ቤተክርስትያን እዩ ነይሩ። እዋ፣ ኣቱም ቆልዑት ዝበሃለኩም ዘሎ እስከ ስቕ ኢልኩም ስምዑ። እዋ። እዚ ህንጻ እዚ ብግዜ ጥልያን ክህነጽ ከሎሲ ብደቂ ሃገር ተሃኒጹስ ወይስ? እቶም ናይ ጉልበት ሰራሕተኛ ደቂ ሃገር ሓበሻ እዮም። እቶም ቀየስቲ መሃንድሳት ግን ጸዓዱ እዮም ነይሮም። ዝገርም ኣርት ዴኮ እዩ ግን ዘለዎ። እወ፣ እዋ፣ ምሕጹን ወደይ፣ እዚ እኮ ቅርስና እዩ። ከምቲ ቀደም ቀደም ምስርሑ ግንሲ ብጣዕሚ እዩ ጽቡቕ። ኣፍልጦኹም ዝኣክል። ሕራይ ጽቡቕ። ኣብርሃ ሓወይ፣ ሕቶ ነድኣ ጀሚራ። በል ተዳሎ ናባኻ። ክላእ፣ ናትኪ ጥራይ ግበር እምበር ኣነ ኖርማል ምልሶ እየ። ወሪድካ። ፋዘር፣ ድላይካ ሕተት። ናይ ሕቶኻ መልሲ ኸኣ ወይ ካባይ ወይ ካብ መብራት ሓፍተይ ኢኻ ትረኽቦ። እዛ ሕቶ ብጀካ ነዴኹም ንኹልኹም እያ ትምልከት። ተዳለዉ። ኢሂ ኣነኸ? ዋ፣ እንታይ ደኣ ጓኒኻ ንመምህረይ? ኣነ ንስኽን የዕሊልና ኣላ ስለ ነበርና ትፈልጥያ ኢኺ ኢለ። ያ ፋዘር። ንፉዕ ተኾንካ ደኣ ካብ ኣፍ ቁብ ኣቢልካ ክትምልሶ ግባእካ እምበር። ካልእ ተተረፈ ካብ ኮመን ሰንስ ክትምልሶ ግባእካ። ኣቲ ጓል! በቲ ኮይኑ በቲ ናብታ ሕቶና ዘይንኣቱ። በሉ፣ በዓል ቅዱስ ዮሃንስ ከም በዓል መዓሰይን ብኸመይን ክበዓል ጀሚሩ እስከ መን ኣሎ ክነግረኒ ዝኽእል? እንታይ ደኣ ኩላትኩም ንዓይ ትጥምቱኒ? ንዓኹም እንድያ እታ ሕቶ። ሃየ መልሱ። እወ መልሱ። ባባ፣ ኣነ ንእሽተይ ስለ ዝኾንኩ እዛ ሕቶ ኣይትምልከተንን እያ ምሽ? እንታይ ኾንካ ዘይትምልስ? ኣብ ቤት ትምህርትና ከምኡ ዝብል ስለ ዘይበጻሕና። ምሕጹን ሓወይ፣ እዛ ሕቶ ናባኻን ናብ መብራትን እያ። ምሽ ኣነን መብራት ሓፍተይ ኢና ንምልሳ ትብል ኔርካ? ሃየ ሕጂ መልስ። ሶሪ ፋዘር፣ እዛ ሕቶ ቁሩብ ትርር ስለ ዝበለት ንዓይ ሰጊረኒ። ኣነ እውን እዚ በዓላትና መዓስን ብኸመይን ተጀሚሩ ሓሲበሉን ሓቲተሉን ኣይፈልጥን። ዋላ ንዓይ ንቀረኒ። ዝረኣየ ወደይ እስከ ፈትን። ፋዘር፣ ኣነ እኮ እታ መልሲ ንሳ ተኾይና ብደርፊ እየ ዝፈልጣ። ዋ፣ ደሓን። እንተስ ብደርፊ፣ እንተስ ብዘረባ ዘድልየና ዘሎ መልሲ እንድዩ። መልሳ። ኖርማል። ዮሃንሰይ ቅዱሰይ ንዘልኣለም ንጉሰይ። ደኹምኩም ረስሑ። መልሱ እኮ እየ ዝምልስ ዘለኹ። ዘርኣይ ወደይ ከኣ ዘይጽላእካ። ሓውኻ ደኣ ጽራይ ጓይላ እንዲ ጀሚሩ። ጽንሕ ኢሉ ክራር ኣቐብሉኒ እሞ ሽሽ ከብለኩም እየ ክብለና እዩ። ኣንቲ ሰብ እዚ ሱቕ ኢሉ እዩ በጃኺ። ንደርፍስ ኩሉ ግዜ። ካብ ዘርኣይ ወደይ። ኤ ፋዘር። እዚ ኣብ ቅንያት ቅዱስ ዮሃንስ ዝድረፍ እምበር መልሲ ኣይኮነን። እንታይ ማለትካ እዩ? ዋእ። ኣነስ ፋዘር፣ ኣብታ ውስጠ ዘ ናይታ ግጥሚ እታ መልሲ ከይትህሉ ኢለ። ኣቱም ክልተ ንስኹም ከ? ኣብርሀን መኣዛን መልሲ ኣለኩም ድዩ? ፋዘር፣ ናይ ግዜ ወሰኽ ይወሃበና እሞ ጽባሕ ሓታቲትና እታ መልሲ ከነምጻ። ሎማዓንቲ ግን። ፋዘር፣ ኣነ ከማን ሙሴ እየ ዘለኹ። ዘይከውን። ንፈተና ዶ ጽባሕ መሊሰዮ ክመጽእ እየ ይበሃል? ሱቕ በል እስከ ኣታ ኣንጭዋ። ኣንጭዋ ጥራይ ኢልካ? ሓቅኻ የማነ ወደይ። ኣይ፣ ካብ ኩልኹም የማነ ወደይ ሓይሽ። ኣንታ፣ ነዚ ዓመት ዓመት ትመላለስ በዓልኩም ተዘይፈሊጥኩም ደኣ፣ እቲ ካልእ ታሪኽኩም ዋላ ሓንቲ ኣምር የብልኩምን ማለት እዩ። እንታይ ደኣ ደሊኻ? ወለዶ ሎሚ ከምኡ እዩ። ኣብ ኣውደ ኣመት ተሓሪዶም ዝብልዑ፣ ተገዚኦም ዝኽደኑ ሓድሽ ክዳን እንተዘይኮይኑ ካልእ መልእኽቲ ዘለዎም እኮ ኣይመስሎምን እዩ። ሓራም፣ ንዓስ እሞ ተጋጊኺ። በሉ ስምዑ፣ ድሕሪ ሕጂ ኣብ ተራኸብናሉ ኣጋጣሚ፣ ሃገራውያን ይኹኑ ሃይማኖታውያን በዓላትና ክብሮምን ኣማጻጽኦምን ክንዛረበሎምን ክንመሃረሎምን ምዃንና ፍለጡ። ነጊረኩም ኣለኹ። ኣብዛ ኣድግባ ወጥዕኒ። ተማሂርካ ዲኻ? እወ። እስከ በል ንዓ እስከ። እስከ ንዓ። ኣቡነ ዘበሰማያት እስከ ንበል። ኣቡነ ዘበሰማያት ትምጻእ መንግስትከ ወይኩን ፈቃድከ በከመ ሰማይ ከማሁ ምድር ሲሳየነ ዘለለዕለትነ ሀበነ ኅድግ ለነ አበሳነ ወጌጋየነ። ሄይ ወደይ፣ ኣበቃ። ኩላ ወዲእካያ። መን ደኣ ምሂርካ? ኣቦይ ምሂሮምኒ። ሰይ ዝወደይ፣ ሰይ ዝወደይ። ሰንጋል፣ በለ ይኣኽለካ፣ ንዓ እስከ ውረድ። ንዓ ውረድ ዝወደይ። ዋይ ዝወደይ። ተወቕረን የጥሕን፣ ዘይተማህረን የድሕን ይብሎ ዝወደይ። ኣይትሕመቕ። እወ፣ ኪድ በል። ሓራይ። ሰይ ዝወደይ። ትምህርትኻ ሰተልካ። ኣሜን። ንዓይ ካላትኒ። ኣነ እውን ተማሂረ ከም ናቱ ኣድጊ፣ ድሕሪኡ መኪና ክገዝእ እየ። ግርም ዝወደይ። በል። ክምርቐካ እየ። እወ፣ ዝረገጽካዮ ለምለም፣ ዝጸሓፍካዮ ቀለም ግበረልካ ዝወደይ። ኣሜን። ኣንበሳ፣ ኣንበሳ ዝወደይ፣ ኣንበሳ። ጅግና፣ ንኺድ በል። ልሙኑ ድዮም ዘለዉ? እወ፣ እወ፣ ልሙኑ እዮም ዘለዉ። ሃየባ፣ ሃየባ፣ ካብቲ ቁርሲ ሃብዮም። ንዓ። ሃየባ፣ ሃየባ። ንዓ የማነ ወደይ ቁርሲ። ሃይላ፣ ካብዛ ሕቶ ድያ ትሃድም ዘላ? እወ፣ ካባን እያ ትሃድም ዘላ። ስለ ቅዱስ ዮሃንስ፣ ስለ ቅዱስ ዮሃንስ፣ ስለ ቅዱስ ዮሃንስ። ኣታ ሎቕማጽ፣ እንታይ ኢኻ ጌርካ? እዋ፣ እንታይ ገይሩ? ኣውጽኣያ እታ ጁባኻ ዘላ። ዋ። ዋ። ኣታ ሎቕማጽ፣ ንለማናይ ተተኽቦ ቅጫሲ ባዕልኻ ክትወስዶ? በል ክትፈልጥ፣ ንሳ እያ ምሳሕካ። ደሓን፣ ደሓን፣ ሎማዓንቲ ሸለል በለዮ፣ ዋ። እዋ፣ ቆልዓ ብንእሱ፣ ቆርበት ብርሑሱ እኮ ተባሂሉ እዩ። እንተዘይተቐጺዑ ደኣ ብምንታይ ክመሃር? ይፍለጣ እምበር ንሳ መሳሕ እያ። ደሓን፣ ደሓን፣ ንሱ ልክዕ እንዲኺ ዘለኺ። ሎሚ ግን ቅዱስ ዮሃንስ ስለ ዝኾነ ምእንቲ እዚ በዓል ሸለል በልዮ፣ ዋ። ወግን እሞ ኣታ ቆልዓ ነጊረካ ነይረ እያ። ክንደይ ግዜ ነጊረካ እያ። ከምኡ እኮ እዩ ፋዘር። የማነ ወደይ ከኣ፣ ካልኣይ መዓልቲ ከይትድገም። ጌጋ። ዋይ ዘይበትክለይ። ዋ፣ እንታይ ትገብሩ ኣለኹም? ዋ፣ ንስኺ ኸ ብዓባይኪ? ማማ፣ ምስ ብንእሽቶ ከለኺ ከምኡ ይገብር ነይረ ኢልኪ ክትዕልልና ነይርኪ። ወይለከ፣ እሞ ጓል 4 ዓመት ከለኹ እየ ዝበልኩኹም እምበር፣ ከክንዳኹም ከለኹ መዓስ ኢለኩም? ዋ፣ እስኺ ኸ ገደፍ ዘይትብልዮ? ኣቲ ማሚ ባዕሉ እዩ ጀሚሩለይ። ዋ፣ ንስኻ ኩን ጀማሪ፣ ንስኺ ኩን ጀማሪት ብዘየገድስ። ተስእ እሞ እስኻ፣ ተስእ ተኣለ ካብዚ ቅድመይ። እስኻ ያላ እዞም ኩሎም ፈናጅል ሕጸብየን መቕጻዕትኺ እየ። ሃላይ፣ ዋ፣ ሃላይ፣ ዋ፣ ሃላይ። እወ፣ ሕጸብያ። ዋ፣ ኣቲ እወ። ማሚ።